እንታይ ትመኽሩኒ? እንታይ ትሕግዙኒ? ኣቦ ደቀይ ንኽልተ ደቀይ ምስ ሰበይቱ ኣብ ዓዲ ኣምሓራ ዘሎ ሓድሽ መዓስከር ስደተኛታት በይነን ደርብይወን። ንሱ ኣዲስ ኣበባ ምምጽኡ ከይኣኽሎ ወላ ብቴሌፎን ክረኽበን ፍቓድ ከሊእኒ። ሰላም ኩልኹም ሰማዕቲ እዛ ዛንታ፣ ስመይ ኣራንሺ ይበሃል። ኣነ ሓፍትኹም ክንዮ ምኽርኩም ሓገዝኩም የድልየኒ ኣሎ። ቀዲመ ንትህቡኒ ሓገዝ የመስግን። ናብ ጉዳየይ ክኣቱ። ኣብ ኤርትራ ኣብ ዞባ ጋሽ ባርካ እየ ተወሊደ ዓብየ። ኣብ 2014 ከም ኩሎም መናእሰያት ሃገረይ ስግረ ዶብ ናብ ኢትዮጵያ ኣምሪሐ። ጉዕዘይ ኣምላኽ ተሓዊስዎ ካብ ሞት ድሒነ ብሰላም መሬት ትግራይ ረጊጸ። ኣይደንጎኹን፣ መዓስከር ማይ ዓይኒ ኣትየ። ኣብ መዓስከር ማይ ዓይኒ እንዳነበርኩ ንሓደ ብኤርትራ ዝፈልጦ ማጆር ዝበሃል ሰብ ኣብኡ ይራኸቦ። ምስ ማጆር ነዊሕ ብምሕዝነት ምስ ተጓዓዝና ናይ ፍቕሪ ሕቶ ኣቕሪብለይ። መጀመርታ እኳ ቅድሚኡ ዝኾነ ወዲ ይፈልጥ ስለ ዘይነበርኩ ቀልጢፈ ሕራይ ኣይበልኩዎን። ግን ደጋጊሙ ምስ ሓተተኒ ኣነ እውን ከም ሰብ ይጸልኦ ስለ ዘይነበርኩ ሕራይ ኢለዮ። ጥዑም ናይ ፍቕሪ ግዜያት የሕሊፍና። ፈጣሪ ጥዑም ክልተ ህያብን መኽሰብን ዝበሃላ ምጭዋት ቆልዑ ሂብና። ማጆር ግን እንተስ መኒኒ እንተስ ካልእ ምኽንያት ነይርዎ ኣይፈልጥን፣ ካብ ግዜ ናብ ግዜ ጠባዩ እንዳረቐቐ መጺኡ። ክብረት ክኸልኣኒ ጀሚሩ። ዝኾነ ቃል ኪዳን ስለ ዘይነበረና ከምዚ ኢልና ክንቅጽል ኣይንኽእልን ብምባል 2018 ክልቴና ብስምምዕ ተፋላሊና። ድሕሪ እዚ ንዓይ ዝኾነ ብደገ ይኹን ምሳይ ኣብቲ መዓስከር ዝሕግዝ ሰብ ስለ ዘይነበረኒ ክልተ ቆልዑ ከዕቢ ህይወት ቁሩብ ከቢድኒ። እዚ ጥራይ ከይኣኽሎ ኣዝዩ ከቢድ ሕማም ሓሚመ። በቲ ሕማም ኣዝየ ምስ ተሰነፍኩ ኣቦይ ወላድየይ ካብ ኤርትራ ተጸዊዑ ናብ መዓስከር ማይ ዓይኒ መጺኡኒ። ምስ ደቀይ ሒዝና ድማ ናብታ ገዲፈያ ዝሰገርኩ ኤርትራ ዓደይ ተመሊሰ። ሕማመይ ኣዝዩ ከቢድ እዩ ነይሩ። ኣፈይ ኣይዛረብ፣ ኣካለይ ተደኒሱ፣ ዘይንሰይ መሲለ ስለ ዝነበርኩ ደቀይ ምስ ስድራይ ገዲፈ ኣቦይ ሒዝኒ ን3 ወርሒ ዝኣክል ኣብ ኤርትራ ኣብ ዝተፈላለዩ ማጨሎት ተሓጺበ። እግዚኣብሄር ጥዑም ማጨሎት ምስ ተሓጸብኩ በብቑሩብ ጥዕናይ ናብ ንቡር ተመሊሱ። ማጨሎት ድሕሪ ምውዳእ ንገዛይ ተመሊሰ። ኣምላኽ ይመስገን ደቀይ እውን ጽቡቕ ጸኒሕናኒ። እዚ ኩሉ ብሰንኪ እቲ ክፉእ ግብሪ ኣቦ ደቀይ ከም ዝኾነ ከይኣክል ኣቦ ደቀይ ግን እዚ ኩሉ ሽግር እንዳሕለፍኩ ወላ ሓንቲ መዓልቲ ደሃየይ ወይ ደሃይ ደቀይ ክገብር ኣይፈተነን። ብኣንጻሩ ደኣ እኳ ኣብቲ መዓስከር ምስ ሓንቲ ተላልዩ ምስኣ ሓድሽ ናብራ ጀሚሩ። ኣነ እውን ኣይደንጎኹን። ድሕሪ 6 ወርሒ ደጊመ ናብቲ ዝነበርኩሉ መዓስከር ማይ ዓይኒ ተመሊሰ። እቲ መዓስከር ኣቐዲመ ይፈልጦ ስለ ዝነበርኩ ዝተፈላለየ ስራሕ እንዳሰራሕኩ ፋሕተርተር እንዳበልኩ ደቀይ ከዕቢ ጀሚረ። ሓደ መዓልቲ እንታይ መጻኢ ደቀይን መጻኢየን ኢለ ከስተንትን ጀሚረ። ኣይደንጎኹን፣ ቅጽበታዊ ሓሳብ መጺእኒ። ወላ እኳ ዝሕግዝ ተዘይብለይ ንዕድለይ ብምባል ነተን ደቀይ ምስ ኣቦአን ገዲፈ ንሊብያ ክብገስ ወሰንኩ። ንኣቦ ደቀይ ናብ መገሻ ምዃነይ ደቀይ ምስኡ ክጸንሓ ሓቢረዮ። ኣብዚ ኣይተቓወመንን፣ ሕራይ ኢልኒ። ተበጊሰ ንሱዳን ጎንደር ምስ በጻሕኩ ንኣቦ ደቀይ ነጊረዮ። ሓሪቑ ተዛሪብኒ። ኣይጸናሕኩን፣ ሰሃራን ባሕርን ሰጊረ ኣምላኽ ኣይተጋደፈንን። ማልታ ኣትየ ኣብ ካምፕ ይነብር ኣለኹ። ነገር ወላዲት ከቢድ እዩ። ማለተይ እትው ምስ በልኩ ደሃይ ደቀይ ክገብር ብዙሕ ፈተንኩ። ምስቲ ብኢትዮጵያ ዝተኸፍተ ኲናት ከኣ ኩሉ ተዓጽዩ ደሃየን ክረክብ ኣይከኣልኩን። ድሕሪ ግዜ ግን ኣቦ ደቀይ ኣብ ኣዲስ ኣበባ ከም ዘሎ ፈለጥኩ። ብኢንተርነት ብመሰንጀርን እውን ተራኸብና። ቅድሚ ኩሉ ደቀይ ከመይ ኣለዋ ክብል ሓተትክዎ። ንሱ ግን ንላዕሊ ኣፋ ደርቢኽየን ምሽ ከድኪ ኣብ ትግራይ ኣለዋ ኢልኒ። ምስቲ ዝሰምዖ ዝነበርኩ ምፍንቓልን ምቕታል ስደተኛታትን ኣዝየ ሰንቢደ ዝሕዞን ዝጭብጦን ጠፊእኒ። ምስ ንብዓት ኮይኑ መዋዕለይ። ንብዓት ፍታሕ ዘይምዃኑ ምስ ተረዳእኩ ግን ናብቲ ብዓዲ ኣምሓራ ዘሎ ሓድሽ መዓስከር ዝመጹ ሰባት ደዊለ ንዝመጽእ ክሓትት ጀመርኩ። ዕድለይ ጸቢቑ ደቀይ እውን ከም ኩሉ ሰብ ናብቲ መዓስከር መጺኤን። ቁሩብ ተስፋ ረኸብኩ። ክረኽበን ኢለ ኣብ ዝፈተንኩሉ ግን እተን ደቀይ ምስ ሰበይቲ ኣቦአን ከም ዘለዋ ንሳ ድማ ብዘይ ፍቓድ ሰብኣያ ከተራኽበኒ ኣይከኣለትን። ንሳ ትብል ንሱ ኣብ ኣዲስ ኣበባ ኮይኑ ከይተራኽብያ እንዳበለ ይዛረባ ስለ ዘሎ ኣነ ከራኽባ ኣይክእልን እያ ትብል። እዚ ምስ ሰማዕኩ እንታይ እዩ እቲ ጸገም በልክዎ። ደርቢኽየን ምሽ ከድኪ ከመይ ኢልኪ ሕጂ ደሃየን ደሊኺ እናበለ ብሕሉፍ ጌጋይ ክቐጽዓኒ ጀሚሩ። ኣነ ድማ ባሕርን ሰሃራን ሒዘየን ክመጽእ ከቢድ ነይሩ። ካልኣይ ከኣ ምስ ኣቦአን እየ ገዲፈየን እምበር ደርብየየን ድየ ኢለ ከረድኦ ፈቲነ፣ ግን ዝርዳእ ኣይኮነን። መሊሱ ንዓይን ንሰበይተይን ፕሮሰስ ከይገበርክልና ኣየራኽበክን እየ ክብል ጀሚሩ። ኣነ ድማ ኣነ ኣብዚ ዕቑባ ክሓትት ከለኹ ምስ ኣቦ ደቀይ ብሓንሳብ ከም ዘየለና ክልተ ቆልዑ ከም ዘለዋኒ ኢለ እቲ ፎርሙላ መሪኤዮ ኢለ ከረድኦ ፈቲነ። እዚ እውን ክርድኣኒ ኣይከኣለን። ደሓር እውን ንዓኻ ዋላ ብገንዘብ ክንፍትን ንኽእል ኢና ኢለ መሊሰ ካልእ ፍታሕ ዝበልክዎ እውን ኣምጺኤሉ። ወዲ ግን ዝሰምዕ ኣይኮነን። ንዓይ ጥራይ ኣይኮነን፣ ወላ ነዛ ሰበይተይ ምሳይ ከተሳልጥላ ኣለኪ ምስ በለኒ ከም ዘይከኣል ነጊረዮ። ግን ክሰምዓኒ ኣይከኣለን። ኣብዚ ከይጠቐስክዎ ክሓልፍ ዘይደሊ ግን ደቀይ ብዙሕ ግዜ ብቴሌፎን ኣጋጭዩ ኣራኺብኒ እዩ። ባዕለይ ቀጥታ ክረኽበን ግን ኣይፈቐደለይን። ደቀይ ደዊለ ኣብ ዘዕልለለን እንታይ ክሰደልክን ኢለ ከቀባጥረለን ኣብ ዝፍትን ደሓን ኣይንደልን። ብርኽቲ ሰበይቲ ኣቦና ትገብረና ኣላ፣ ንስኺ ደኣ ደርቢኽና ኬድኪ ምሽ እናበላ ኣዝዩ ጎዳኢ ዝኾነ ቃላት ይድርብያለይ። ከምዚ ኢልና እንዳኸድና ንኣቦ ደቀይ ስለምንታይ ደቀይ ባዕለይ ክረኽበን ዘይፍቀደኒ? ስለምንታይ ንኣውደ ኣመተን ኢለ ዝሰደድክዎ ገንዘብ መሊስካዮ ምስ በልክዎ ዓጽይኒ። ኣብዚ ሕጂ ሰዓት ተዓጻጺና ኣይንራኸብን ኢና። ደቀይ ክሳብ ሕጂ ኣብ ሓድሽ መዓስከር ዓዲ ኣምሓራ እየን ዘለዋ። እቲ ናብራ ጨምላቕ ምዃኑ ሰሚዐ። ብልክዕ ንደቀይ ኣብ መዓስከር ገዲፈየን መጺአ ዓብዪ ጌጋ ገይረ እየ። እዚ ግን ክብደት ናብራ ዝፈጠሮ ንዓአን ባሕርን ሰሃራን ከስግረን ስለ ዘይከኣልኩ እየ እምበር ካልእ ኣይኮነን። ሕጂ ኣነ ደቀይ ክኽሕሰን ደልየ ኣለኹ። ጉዳይ ትምህርተን መጻኢአን ኣመና የጨንቐኒ ኣሎ። ሰበይቲ ኣቦ ደቀይ ብርኽቲ ሃብተ ገርግሽ እያ ትበሃል። ከባቢ መንደፈራ ምዃና ይፈልጥ እየ። ስለዚ ብርኽቲ ሃብተ ገርግሽ ትበሃል ኣብ ሓድሽ መዓስከር ዓዲ ኣምሓራ ትነብር ሰብ ኣዝማዳ ወይ ደቂ ዓዳ ትፈልጥዋ ተሃሊኹም ንደቀይ ከተራኽበኒ ክትልምኑለይ። ኣቦ ደቀይ ግን ብቤተሰብ ገለን እንተለሚኑ ደርብያተን ምሽ ከይዳ ኣየራኽባን ጥራይ እዩ ዝብለኒ ዘሎ። ንሱ ኣብ ኣዲስ ኣበባ እዩ ዘሎ። ደቅና ብዘይ ፍቕሪ ኣደን ኣቦን ዝዓብያ ዘለዋ ኣብ መጻኢ እንዳወቐሳና ክነብራ ምዃነን ፍሉጥ እዩ። ስለዚ ኣሕዋተይ ንብርኽቲ ደቂ ዓዳ ተሃሊኹም ኮንታክት ክትገብሩና ይምሕጸን። ኣድራሻይ ካብ ወለዶይ ፕሮዳክሽን ክትረኽብዎ ትኽእሉ ኢኹም። ንዝያዳ ሓበሬታ ኣቦ ደቀይ ማጆር የማነ ይበሃል። ሰበይቱ ድማ ብርኽቲ ተስፋ ገርግሽ ትበሃል። ቴሌፎኖም ናይ ክልቲኦም ምሳይ ኣለኒ፣ ክሰደልኩም ይኽእል እየ ክትሕግዙኒ ትኽእሉ ተኾይንኩም።